መንእሰያት። እዚ መደብ እዚ ብሃገራዊ ማሕበር መንእሰያትን ተምሃሮን ኤርትራ ይዳሎ። መደብ መንእሰያት። ምህናጽ ሃገራዊ መንነት ኣብ መስርሕ እናዓሞቕን እናሰፍሐን ዝኸይድ እዩ። ብዝተፈላለዩ መድረኻት ክሓልፍ ከሎ፣ ኣብቲ ትሕዝትኡ መሰረታዊ ለውጢ ከይገበረ ይስጉም። ንማሕበረ ባህላዊ፣ ቁጠባዊ፣ ፖለቲካዊ ኩርናዓት ናይቲ ዝውክሎ ሕብረተሰብ ከንጸባርቕ ከኣ ግድን ይኸውን። ኩሎም ሃይማኖታት፣ ብሄራት፣ ቋንቋታት፣ ያታ፣ መሰረታዊ ሕላጎቶም ከየጥፍኡ ኣብቲ ናይ ሓባር ዝጠምሮም ረቋሒታት ብምዕሳል ጥምረት ፈጥሩ። ሃገር ኣብ ዝበሃል ዝለዓለ መልክዕ ውዳበ ሰሚሮም ከኣ ብናይ ምንባርን ምክብባርን መትከል ተቐይዶም ኸዱ። ሓባራዊ ዝኽሪ ክውንኑን ኣብ መጻኢኦም ክሰማምዑን ከኣ ግድን ይኸውን። ረብሓታቶም ኣለልዮም ዝሓቕፍዎም ሓባራውያን ክብርታት ክኹስኩሱ ከኣ ጽቡቕ እዩ። ልዑላዊ ህላዌኦም ተዋሒሱ፣ ጸጋታት ሃገር ብማዕረ ክካፈሉ ክሳዕ ዝኸኣሉ፣ ንጉዕዞን መጻእን ናይታ ተደኪኖምላ ዘለዉ ሃገር እትበሃል ህላወ ውሑስ ይገብሮ። ቁጠባ ንሃገር ተሰኪሙ ክኸይድ ኣገዳሲ እኳ እንተኾነ፣ ንበይኑ ተነጺሉ ዘረጋግጾ ክውንነት ከም ዘየለ ግን ብዙሓት ይሰማምዑ። ኣብ ርእሲኡ፣ ንባዕሉ እቲ ቁጠባዊ ዕቤት ዝበሃል ኣምር ዝቖመሉ ድልዱል ሰረት ክህሉ ግድን እዩ። ብጥቕልሉ፣ እቶም ዝጭበጡ ኮነ ዝድህሰሱ ነገራት ኣብ ህላወን ቀጻልነትን ሃገር ኣገዳሲ ደኣ እምበር ወሳኒ ተራ የብሎምን። ሃገር ከም ሃገር ንቕድሚት ዘሰጉም ብኣውርኡ እቲ ንሳ ትውንኖ ስነ ኣእምራዊ ኣቃውማ እዩ። ድልዱል፣ ብግዜን መድረኻትን ንዝፍጠሩ ተረኽቦታት ገጢሙ ኣብ ረብሕኡ ዝቕይር ንቑሕ ሕብረተሰብ ክኸውን ሕረ። እዚ ግን ብትምኒት ዝብጻሕ ክሳሕ ዘይኮነ፣ ቀጻሊ ናብየትን ክንክን የድልዮ። ነቕ ዘይብል ጽኑዕ ስነ ኣእምራዊ ኣቃውማ ክሕይል እንተኾይኑ፣ ንክብርታቱ ብደቂቕ ዝፍትሽ ክኸውን ይግባእ። ክብርታቱ ኣዳቒቑ ዘጻረየ ሕብረተሰብ ዝሓሸት ሎሚ ፈጢሩ ትስፍውቲ ጽባሕ ይሃንጽ። ኣብ ታሪኹ ምዕሩይ ርድኢት ዝወነነ፣ ኣብ መጻኢ ንጹር ራእይ ክውንን የኽእሎ። እዚ ንኹሉ ክፋል ሕብረተሰብ ክጠምር ዝግብኦ ኣመለኻኽታ ይኹን ደኣ እምበር፣ ካብኡ ናብኡ ናብቲ መንእሰይ ወለዶ ዝያዳ ቀርብ። ነዚ መትከል ዝተቐነተት መደብኩም መደብ መንእሰያት፣ እንሀት ንሎሚ እውን ንዓኹም ይበቅዕ እዩ ዝበለቶ ትሕዝቶታት ሒዛትልኩም ኣብ ሰዓታት ትመጽእ። ከም ልሙድ ዕድሜናን ሰናይ ትምኒትናን ብምቕዳም ናብ ናይ ሎሚ ድላዋትና ክነምርሓኩም። ክሳዕ ፍጻመ ትሕዝቶታትና ምስ ኩሎም ኣባላት ዝዕደም ብምውሃድ ምሳኹም ዘለኹ ሳሙኤል መንግስቱ። ኣብቲ ኤርትራውያን እንፍለጠሉ ጉሉሕ ሕላገት ናይ ስነ ኣእምራዊ ኣቃውማና ብእኩብ ተሊምካ ብሓባር ምውፋር እዩ። ሕቡር ተበግሶና ከኣ ምእኩት ውጽኢት የውህበና። እቲ እኩብ እዩ ነቲ ውልቂ ዘጽልሎን ዝመዝኖን። ይመላላእ ደኣ እምበር ሓደ ናይቲ ካልእ መተካእታ ናይ ምዃን ኣተና የልቦን። ኣብዚ ምክብባር ኣሎ። ነብስኻ ምሕካኽ የምጽእ። ኣነ ከም ቃል ኮነት ሓሳብ ካብ መዝገበ ቃላት ዘህስስ ባህሊ እዩ ኮስኪሱ ታሪኽና። ዝስዕብ ትሕዞና ብመምህር ኪዳነ ሹመንዲ ኣብ መጽሔት መንእሰይ ዘስፈሮ ጽሑፍ ነዚ ፍረ ሓሳብ ብዕምቆት ዝፈተሸ እዩ ክኸውን። ንሕና ነቲ ንሕና ኤርትራውያን ዝብል ድምጺ ህዝቢ ኤርትራ ትውክል። ብዓንዲ ሓቂ፣ ጽንዓት፣ ሓድነት፣ ማዕርነትን ምጽውዋርን ትቐውም። ብሰራውር ጽንዓት ወለዶታት ሓቒፋ ክብርታት ተወርስ። ንክብርታት ኣብ ቁራዕ ብምብሳል ሃገራውነት ትምግብ። ህላወ ብምውሓስ መጻኢ ትመርሕ። ብጸሓይ ሓቂ ንጸላም ሓሶት ትቕንጥጥ። ንሕና ኣብ ልቢ እዩ ሰፈራ። ካብ ብቓል ብተግባር ትልለ። ንጸገማት ከም ጸጋ እያ ትርእዮ። ክሕልልዋ እንተዘይኮይኖም ስለ ዘየዳኽምዋ። ተስፋ ፈጠራ ንመጻኢ ትሰርሓሉ እምበር ኣይትኹርመየሉን። ራእያ ንጹር፣ ጉዕዞኣን ዕምራን ነዊሕ፣ ከም ውጽኢቱ ዓወት ትግዘም። ከምቲ ኣፍሪቃዊ ብሂል ዝገልጾ፣ ቀልጢፍካ ክትከይድ ተደሊኻ በይንኻ፣ ኣርሒቕካ ክትከይድ እንተደሊኻ ብሓንሳእ እዩ ነገሩ። ኣነ ታህዋኽን ስስዕን ዝመልኣ መንፈስ እያ። ንዘድመጻ ይኹን ንዝሰምዓ ትልግሶ ናይ ሓጎስ በረኸት የብላን። ኣነ ዕንወት እያ። ብግዝያዊ ዓወታት ኣታሊላ ናብ ዕንወት ተምርሓካ። ስነ ሓሳብ ኣነ ጸልማት እዩ ውጽኢቱ። ጸቢብ ስለ ዝኾነ መበገሲኡ። ኣነ ጃህራ፣ ትዕቢት፣ ስስዐ እዩ ሽታኣ። ብውሽጣ ጽምዋ፣ ቁጥዐ፣ ነብሰ ምትሓት፣ ቅዛነት ክሕምሳ ከሎ፣ ደጊኣ ኸኣ ፍሽኽታ ይመልኣ። ዕድሚኣ ሓጺር እዩ። ክትግብት፣ ክትራሲ፣ ክትዕምጽ ስለ ትጽዕር ንዘይናታ። ኤክሃርት ቶል ዝተባህለ እንግሊዛዊ መምህር ንኣነ ብኸምዚ ይገልጻ፣ ኣነ እትብል ቃል ሓንቲ ካብተን ብቐጻሊ እነዘውትረን ቃላት ጥራይ ዘይኮነሲ፣ እንተላይ ካብተን ብቐጻሊ ዘጋግያ ወይ ሓቀኛ መንነትና ዘስሕታ ቃል ምዃና የብርህ። ቀጺሉ ኤክሃርት፣ ኣነ ዝብል ኣምር ከም ዘይሰርርን ዝኾነ ሰብ ንነብሱ ኣብ ንሕና ክእትዋ እንተዘይክኢሉ ክነብር ከም ዘይክእልን የረድእ። ንሕና ስራሕን መስርሕን እምበር ተኣምራት ኣይትኣምንን እያ። ንጸበብቲ ክፋእ ዝመልኦም ሓሳባት ብንቕሓት በሪ ትኸፍተሎም። ንዘነቕሑ ብምውዳብ ካብ ጸቢብ ኣእምሮ ዝተፍኦም ተጻብኦታት ትከላኸለሎም። ንዝተወደበ ተዕጥቕ ፍልጠት፣ ሞያ፣ ቴክኖሎጂ ከውሕሱ ዝሓሸ መንብሮ። በዚ እዩ ድማ ንሕና ንንቃሕ፣ ንወደብ፣ ንዕጠቕ ዝብል መዝሙራ። ንሕና ዘዳምጽ ህዝቢ ጥዕንኡ ምሉእ እዩ። መንእሰያት ምስ ዘድምጽዋ ድማ ኣዝዩ ውሕስ ይገብሮ። ምኽንያቱ መንእሰይ ስለ ዝኾነ ወናንቲ ልዑል ጸዓት ናይ ለውጢ። መንእሰያት ንንሕና ምስ ዘድምጹ ስነ ምግባር ይህልዎም፣ ኣፍራይነቶም የዕብዩ፣ መጻኢኦም እውን የነጽሩ። ከምቲ ዶክተር ጆን ሳትርክ ዝተባህለ ምሁር ዝገልጾ፣ መንእሰያት ሕቶ መንነቶም ብግቡእ ምስ ዝምለሰሎም ሓድሽን ብርሁን መንፈስን የማዕብሉ። እቶም ነቲ መንነታዊ ሕቶ ዘይተመለሰሎም ድማ ይደናገሩን የድሓርሕሩን፣ ካብ መሳትኦምን ስድራ ቤቶምን ድማ ይንጸሉ ክብል ንኣገዳስነት ንሕና ኣብ ጥዕና መንእሰያት የብርህ። ኣብ ንሕና ጥበብ ይርከብ። ጥበብ ምስ ዝህሉ ጽንዓት ይፍጠር፣ ዓወት ድማ ይስዕብ። ኣብ ኣነ ጥበብ ዘይኮነስ ቀጠፍጠፍ እዩ ዘሎ። ካብ ጸገማትካ ምስ ሓፋሽ ክትፈትሕ ብዘይምኽኣልካ ዝኽሰት ሕማም፣ ተስፋ መንጢሉ ባርነት ኣሰኪሙ ቅባጸት ይፈጥረልካ። ናብ ንሕና ምስ ዘይትምለስ ነብሰ ቅትለት እዩ ሳዕቤኑ። ኣብ ንሕና ሰማእትነት ይርከብ። ሰማእትነት ንእምቢታ መግዛእቲ ኣንነት ዝኽፈል ትንፋስ እዩ። ኣብ ትንፋስ ሓፋሽ የንሳፍፍ፣ ሕድሪ ሕድሪ ድማ ይሽትት። ንትንፋሳት ጽልእን ቅርሕንትን ጸሪጉ፣ ትንፋስ ፍቕርን ሰላምን የንግስ። ኣብ ኣነ ሰማእትነት ዘይኮነ ነብሰ ቅትለት እዩ ዝርከብ። ነብሰ ቅትለት ብሰንኪ ድቕድቕ ጸላም ኣንነት ዝፍጠር ቅባጸት እዩ። መድሕን የብሉ ሕድሪ፣ ብርሃን የብሉ መጻኢ፣ ብዘይካ ጥፍኣት ምስ ቅርሕንቲ። ዓወት ንሕና ዓወት ሓፋሽ እዩ። ሓፋሽ ምስ ዝዕወት እቶም ኣብ ሓፋሽ ዝውከሉ ውልቀ ሰባት ይዕወቱ። ውልቀ ሰባት ዝዕወቱ ንዓወት ናብ ሓፋሽ ምስ ዝጽዕሩ ጥራሕ እዩ። ንውልቃዊ ዓወቶም ምስ ዝሰርሑ ንዓወት ኣነ ስለ ዝሰርሑ ይድሰቱ እምበር ኣይሕጎሱን። ይቕምስሉ እምበር ኣየጉላዕልዑን። እዚ ዝኾነሉ ምኽንያት ብጀካ ምስ ሓፋሽ ውልቀ ሰብ ንበይኑ ክሰርር ስለ ዘይክእል እዩ። ንሕና ሰብነት ጥራይ ዘይኮነስ ትንፋስን መሬትን እያ። መሬት ምስ ትትንከፍ ትንፋስ ትትንከፍ፣ ትንፋስ ምስ ትትንከፍ ሰብነት ይትንከፍ። እዚ ማለት ሰብነት፣ ትንፋስ፣ መሬት ሰለስተ እኳ እንተኾኑ ተደማሚሮም ግን ሓንቲ ንሕና ይኾኑ ማለት እዩ። በዚ እዩ ድማ ኣይተቋምቱ ናብዛ መሬተይ፣ ባሕራ ምስ ምድራ ናተያ ናተይ ክብል ዝተደርፈ። ንዝዘንግዑ ጊላታት ኣንነት ኤርትራ መሬታ እምበር ህዝባ ኣየድልየናን እዩ፣ ዓሳ ንምሓዝ ባሕሪ ምንጻፍ እናበሉ ጉድጓዶም ዝፈሓሩ። ኣብ ንሕና ናተይ ንዓይ ዝበሃል የልቦን፣ እንትርፎ ናይ ህዝበይ። ካብዚ ተበጊሱ እዩ ሓርበኛ ሓምድ እድሪስ ዓዋተ ነታ ምጅማር ብረታዊ ቃልሲ ዘበሰረት ብረቱ፣ እዛ ብረት ናይ እንዳ ዓወተ ኣይኮነትን፣ ንህዝቢ ኤርትራ ኣረኪበ እየ ክብል ዝተዛረበ። ንሕና ኤርትራውያን ንቋንቋ ንሕና ብንኡስና ክንመሃራ ንጅምር። ንዝሃንጠሰ ይምሓርካ፣ ንዝተዓንቀፈ ሓወይ ደሓን ዲኻ ወይ እውን ሓፍተይ ደሓን ዲኺ እናበልና ንደናገጽ ካብ ልብና። ስኻም ዝኸብዶም እናብረና፣ ንዝሰኣኑ ካብታ ዘላትና እናሃብና፣ ንዝተጸልኦም ጥዕና እናተመነና፣ ንሕማቕ ዝረኸበ ተስፋ እናሰነቕና፣ ንዘይስነ ምግባራዊ ጠባይ ዓገብ እናበልና፣ ይቕረ ንብል ንዝበደሉና፣ ካሕሳ ንዘይንቕበል ፍቕሪ ክወልደልና ወዘተ ገለ ካብ ቋንቋታት ንሕና እዮም። እዚ ባህሊ ድምጺ ንሕና እዩ፣ ነዊሕ ሰረቱ ጥንታዊ ክብሪ፣ ምስጢር ዓወት ሰውራን ተስፋ መጻኢ ህዝቢ ኤርትራን እውን እዩ። ህዝቢ ኤርትራ ብድምጺ ንሕና ንኣነ ናተይ ዝድምጾም ጸላእቲ ንምጥፋእ እዩ ሰውራ ዝፈጠረ። መስዋእቲ ከፊሉ እውን ድምጺ ናጽነት ንዓለም ዘጋውሐ፣ ልኡላውነቱ እውን ዘውሓሰ። እዚ ድምጺ እዩ ንህዝቢ ኤርትራ ፍሉይ ዝገብሮ። ዘመናዊት ሃገር ኤርትራ ወላ እኳ ውጽኢት ኣውሮጳዊ መግዛእቲ እንተኾነት፣ ህዝቢ ኤርትራ ወራራት መሳፍንቲ ትግራይን ኣቢሲንያን ንምጽናት ፈሪዶሞ ከለዉ፣ መንነቱን ውዳቤኡን ኣየጥፍአን። ብወረርቲ ተመሊኹ እውን ኣይተገዝአን። ከም ውጽኢቱ ድማ፣ ቅድሚ መግዛእቲ እውን እንተኾነ፣ ካብ ኣቢሲንያ ዝፈሊ ፍሉጥ ጂኦግራፊያዊ ወሰናስን ዝነበሮ ባህርያዊ ዶባት ፈጢሩ እዩ ጸኒሑ። ናብዚ ብስም መረብ ምላሽ ዝጽዋዕ ዝነበረ ከባቢ፣ ካብ ካልእ ቦታ ክኣቱ ዝመጸ ሓይሊ ድማ፣ ከም ወራሪ ተወሲዱ ብኹሎም ህዝብታት መረብ ምላሽ ይምከት እዩ ነይሩ። መግዛእቲ እንግሊዝ ነቲ ንሕና ዘመንጨዎ ሓድነት ህዝቢ ኤርትራ ክዘርግ ንሃይማኖት ከም መሳርሒ እኳ እንተፈተኖ፣ ትምህርቲ ኮይኑ እዩ ሓሊፉ። ከም ዝወደቦ ዘይኮነሉ ምኽንያት፣ ህዝቢ ኤርትራ ብሃገሩ ዘለዎ ተገዳስነት ልዕሊ ነብሱ ስለ ዝኾነ እዩ። ንሕና ዝድምጹ ህዝቢ ዘራ የብሉን። ህዝቢ ኤርትራ ነቲ ብወራራት ትግራይን ኣቢሲንያን ዝጀመረ ናይ ምንብርካኽ ውዲት፣ ሓያላት ሃገራት ዓለም እውን እንተተጸንበረኦ ክውን ክኸውን ኣይከኣለን። ንጸላኢ ብብረቱን ብጥይቱን እናተዋግአ፣ ብዘይ ዝኾነ ዝጥቀስ ሓገዝ ንኣንነት ሓያላት ብምስዓር ናጽነቱ ጨቢጡ እዩ። ህዝቢ ኤርትራ ወላ እኳ ዝኽፈል ከፊሉ ናጽነት ተምጸአ፣ ልኡላውነቱ እውን ተውሓሰ፣ ተጻብኦ ኣንነት ግን ገና ካብ ኣሰሩ ኣይተፈለየን። ዝፍለዮ እውን ኣይመስልን። ክሳብ ኣብ ድምጺ ንሕና ዘዳመጻ ግን ወትሩ ዓወት ሽልማቱ። ኣእምሮና ተጣሚሮም ዝለዓሉን ዝግለጹን ሕማማት ብዙሓት እዮም። ብፍላይ ሞያውያን እቲ ዓውዲ ብጥልቀት ብምርማር ንፍታሕ ዝሕግዙ ኣማራጺታት ካብ ዝቕርቡልና ኣይወሓደን። ሎሚ ብዛዕባ ፎብያ ወይ ራዕዲ ገለ ክንብል። ድሌት ማቴዎስ ኣብ መስመር ኣላ። ሓደ ሰብ ክሳብ ክንደይ ሓያል ምዃኑ ንኽእምን፣ ንዘመናት ኣኣብ ግዜኡ ከቢድን ጉልበት ዝሓትት ዕማምን ኣብ ቅድሚ ህዝቢ ምርኢት ኣቕሪቡ እዩ። ኣንታ ኣብ ቲቪ ብቐዳማይ ዝረኣኽዎ ሰብኣይሲ ክንደይ ገለ ትኸውን መኪና ሰንሰለት ገይሩ ብኣስናኑ ይጎታ ነይሩ። ዋእ፣ ሓደ ቻይናዊ ኸ እልፊ ብሊኮቲ ብግንባሩ ሰይሩ። መልክዕ ራዕዲ ዘሳቕየና ዕማም ሓንጎል ወይ ከኣ መቸም ኣብ ህይወት ንነፍሲ ወከፍ ሰብ ንኸየጋጥሞ ዝፈርሖ ኩነት ኣሎ። ሓደጋ ከየጋጥሞ፣ ዝፈትዎ ሰብ ከይከስሮ፣ ኣገዳሲ ወይ ክቡር ነገር ከይጠፍኦ፣ ኣብ ትምህርቱ ከይተርፍ፣ ካብ ስርሑ ከይስጎግ፣ ስድርኡ ከየጉሂ፣ ከይጥለም፣ ወዘተ ወዘተ ወዘተ። ተመሳሳሊ እውን ዘፍርህዎ ነገራት ኣለዉ። ንኣብነት ከም በዓል ከልቢ፣ ተመን፣ ሓሰኻ፣ ዝብኢ ዝኣመሰሉ እንስሳታት፣ ጸልማት፣ ናይ ኣእምሮ ጸገም ዘለዎ ሰብ ወይ ሰኽራም። እዚ ፍርሒ ኣዝዩ ዝተጋነነ ምስ ዝኸውን፣ ማለት ክሳብ ናብ ከተመዛዝን ዘይትኽእለሉ ደረጃ ዘብጽሕ፣ ነታ ኩነታት ንኽትሓልፋ ሓገዝ ናይ ካልእ ሰብ ዘድልየካን ዘይተኣደነ ጭንቀት ዝፈጥረልካን ምስ ዝኸውን፣ ፎብያ ወይ ከኣ ራዕዲ ይበሃል። ኣብ ዝኾነ ክሊ ዕድመ ዘጋጥምን ንዝኾነ ሰብ ከጥቅዕ ዝኽእልን ድማ እዩ። ንኣብነት፣ ኣሌክሳንደር ዘ ግሬት፣ ናፖሊን፣ ሚሶሊኒ፣ ሂትለር፣ ናይ ዓለምና ሓያላትን ጸለውትን ዝኾኑ ሰባት ካብ ኣይሮኖፎብያ ይሰቓዩ ነይሮም። ራዕዲ ናይ ደማሙ። ጠንቂ ፎብያ ካብ ወለዶ ናብ ወለዶ ብምስግጋር፣ ጽልዋ ናይ ኣከባቢናን ኣብ ህጻንነትና ዘጋጠሙና እሞ ዘይሃስስ በሰላ ዝገደፉልና ፍጻሜታትን ክኸውን ይኽእል እዩ። ኣብ ዓለም ኣስታት 400 ዝተፈልጡ ራዕድታት ኣለዉ። ዝበዝሑ ድማ ዘይንቡራትን ብዝበዝሐ ክፋል ሕብረተሰብ ዕሽሽ ዝበሃሉን እዮም። ገለ ካብኦም ራዕዲ ናይ ራዕዲ። እዚ ማለት ዝኾነ ነገር ራዕዲ ከይገብረልካ ዘለካ ክቱር ፍርሒ እዩ። ዜኖግሎሶፎብያ ወይ ዜኖፎብያ፣ ራዕዲ ናይ ባዕዳዊ ቋንቋ። ዛንቶፎብያ፣ ራዕዲ ናይ ብጫ ሕብሪ። ጋሞፎብያ፣ ራዕዲ ናይ መርዓ ወይ ቃል ኪዳን። ኣምብሮፎብያ፣ ራዕዲ ናይ ዝናብ። ኦዶንቶፎብያ፣ ራዕዲ ናይ ሕክምና ስንን ኣገልግሎት ምርካብን። ኦማቶፎብያ፣ ራዕዲ ናይ ኣዒንቲ ሰብ። ዳይዳስክለኖፎብያ፣ ራዕዲ ናይ ትምህርቲ ምኻድ። ፊሎፎብያ፣ ራዕዲ ናይ ምፍቃር። ቺሮፎብያ፣ ራዕዲ ናይ ኣመና ምሕጓስ። በዚ ዓይነት ፎብያ ዝተጠቕዑ ሰባት ኣመና እንተተሓጒሶም ኣዝዩ ዘሕዝን ነገር ከም ዘጋጥሞም እዮም ዝኣምኑ። ሚዞፎብያ፣ ራዕዲ ናይ ርስሓትን ጀርምስን። ኣጋሮፎብያ፣ ራዕዲ ናይ በይንኻ ምዃን ወይ ዝኾነ ሓደጋ እንተጋጢሙ ኣብ ብቐሊሉ ክትሃድመሉን ረዳኢ ክትረኽበሉን ዘይትኽእል ቦታ ምህላው፣ ከም ኣብ ዕጹው ገዛ በይንኻ ምዃን ማለት እዩ። ትራይፓኖፎብያ፣ ራዕዲ ናይ መርፍእ ምውጋእ። ኣስትራፎብያ፣ ራዕዲ ናይ በርቅን ነጎዳን። ካሊጋይንፎብያ፣ ራዕዲ ናይ ምልክዕቲ ጎርዞ። በዚ ራዕዲ እተጠቕዑ ሰባት ዝበዝሑ ደቂ ተባዕትዮ ኮይኖም ካብ ጽብቕቲ ጓል ምምርዓው ይቑጠቡ። ኣዳንቲኖፎብያ፣ ሃንደበት ማይ ደርሆ ትጥምተካ ዘላ ይመስለካ እሞ ክቱር ፍርሒ ይስምዓካ። ክላውሮፎብያ፣ ራዕዲ ናይ ብህሌላ ወይ ክላውን። ኣዛታጎሮፎብያ፣ ብብዝሒ ኣብ ኮተቴ ዝረአ ዓቐኑ ዝሓለፈ ፍርሂ ናይ መዛኑኻ ከይከቱኻ ወይ ከይንዕቁኻ እዩ። እዚኦምን ካልእ ራዕዲ ዘለዎም ሰባትን ጠንቂ ራዕዶም ዝኾነ እንስሳ ወይ ኩነታት ምስ ዘጋጥሞም ክቱር ጭንቀት፣ ቃንዛ ርእሲ ከምኡውን ድኻም ልቢ ከጥርየሎም ይኽእል። ንሓንጎልካ ኣብ ርእስኻ ዝቐረጽካዮ እምበር ኣብ ሓደጋ ዘየእቱ ወይ እውን ኣብ ኣዝዩ ውሑድ ኣጋጣሚታት ጥራይ ዝሃሲ ኩነት ምዃኑ ምእማንን ሓገዝ ናይ ሓኪም ኣእምሮ ምርካብን ቀዳማይ ረድኤት እዩ። ዝኸበርኩም ሰዓብቲ መደብና፣ ንሎሚ ዝበልናዮም ትሕዝቶታትና እዞም ክትከታተልዎም ዝጸናሕኩም እዮም ነይሮም። ብትሕዝቶና ዕጉባት ክትኮኑ ትስፉዋት ኢና። ብዘይ ናታትኩም ሱታፈ እዛ መደብ ስለ ዘይትስስን፣ ብቁጽሪ ሳጹን ፖስታ 1042 ጫፋት ብርዕታትኩም ስሒልኩም እጃምኩም ከተውሕሱ እንሀት መደብኩም መደብ መንእሰያት ናይ ወትሩ ዕድሚኣ ተቕርበልኩም። ኣብ ተመሳሳሊ መደብ ብዝተፈለየ ትሕዝቶ ኢና ክንራኸብ። ክሳዕ ሽዑ ምስጋናን ሰናይ ምንዮትናን እንገልጸልኩም። መደብ ብምድላውን ብምቕራብን ምሳኹም ዝጸናሕና ድሌት ማቴዎስ፣ ሳሙኤል መንግስተኣብ፣ ምስ ናይ ቴክኒክ ሰብ ሞያ ብርሃነ መሓርን ሳሌም ገብረሂወትን ብምዃን ኢና። ብሩኽ ቅነ።